ናይ ሎሚ ምሳኻትኩም ቃል ዝካፈል ጎይታ ዘምሃረኒ እታ ኣርእስታ እንታይ ትብል? ብዘይ ምፍሳስ ደም እውን ይቕሬታ የልቦን ዝብል። እግዚኣብሔር ይባረክ። እታ ናይ ቃል ኣምላኽ ክፍልና ዕብራውያን 9:22 እያ። ብናይ ቀድሞ ትግርኛ ክነንብቦ ከለና ብዘይ ምፍሳስ ደም እውን ይቕሬታ ኣይኸውንን እዩ ዝብል። ብቲ ሓድሽ ትርጉም ክንሪኦ ከለና ብዘይ ምፍሳስ ደም እውን ስርየት ሓጢኣት የለን። ብእንግሊዝኛ ርእየዮ ኣለኹ፣ "Without shedding of blood is no remission" እዩ ዝብል። ብኣማርኛም ከይደ ርእየዮ ኣለኹ፣ ደም ሳይፈስስ ስርየት የለን ኢሉ። ክንጽሊ። ኣቦ ንባረኸካ ኣለና፣ ነመስግነካ ኣለና፣ ብኩሉ ነገር ሽምካ ከፍ ይበል ኣቦ። እዚ መኣዲ ኣምላኽ እዩ። ብመንፈስካ ጌርካ ምስትውዓል ክትህበና፣ ቃልካ ክትገልጸልና፣ ከተምህረና ኣቦ ብወድኻ ብኢየሱስ ሽም ንጽሊ። ኣቦ ምስትውዓል ሃበና፣ እዚ ቃል እንታይ ከም ዝብል ግለጸልና መንፈስ ቅዱስ። ኣቦ ብነገር ኩሉ ተባረኽ። ህይወትና ዝቕይር ቃል ናብ ውሽጥና ኣትዩ ህይወትና ክቕይር፣ ናትና ቀይሩ ድማ ንሰብ ህይወት ወንጌል ክንምስክር ሓይሊ ትህበና ንጽሊ ኣለና። ብኩሉ ነገር ሽምካ ይኽበር ብኢየሱስ ስም ኣሜን። እግዚኣብሔር ይባረኽ። ሓደ ዓቢ ናይ ኣምላኽ ሰብ ናይ ሰለስተ ዓያሹ ሰባት ታሪኽ ኣንቢበ፣ ብኡ እየ ዝጀምር። ሰለስተ ሰባት እዮም፣ ዝተፈላለዩ ሰባት እዮም። ናይ መጀመርያ ሰብ ወታደር እዩ። እዚ ወታደር ዓብዪ ጦርነት ውስጥ ኣትዩ ተወጊኡ፣ ኣካላቱ ቆሲሉ፣ ደም ይፈስስ ኣሎ። ካብቲ ሒዞሞ ኣውፂኦሞ ናብቲ ዶክተር ወሲዶሞ ክሕክምዎ ከለዉ እቲ ወታደር እንታይ ይብል? "ቅድሚ ምሕካምካ እንታይ ዓይነት ጥይት ከም ዝሃረመኒ ንገረኒ። ካበይ እዩ እቲ ጥይት መፂኡ? ካበይ እዩ ክጎድኣኒ ክዱ?" ኢሉ። እቲ ዶክተር፣ "ነብስኻ ከድሕነካ ዲኻ ትደሊ ወይስ እሱ ተመራሚረ መልስ ከምፅኣልካ ይደሊ?" "ኖ፣ ኖ፣ ኖ፣ ንገረኒ፣ ካበይ እዩ እቲ ጥይት መፂኡ?" እቲ ሰብኣይ እቲ ሕትኡ ጌጋ ሕቶ እዩ። "ነብሰይ ኣድሕነኒ፣ ከመይ ጌርካ ተድሕነኒ?" ኢሉ ክሓትት ይግብኡ ነይሩ እምበር ናይ ዘይኮነ ሕቶ ሓትት ዓሻ ሰብ እዩ። እቲ ካልእ ድማ ዓቢ መርከብ ኣብ ዓቢ ባሕሪ ትኸይድ፣ ዓቢ ማዕበል መፅዩ፣ እታ መርከብ ድማ ዓቢ ዕንወት ይገጥማሉ። ትናወፅ ኣላ፣ ትሰምጥ ኣላ። ካፕቴን ኣበሎ፣ መራሒ ኣበሎ ክበሃል ከሎ፣ እቲ ካፕቴን ኣብቲ ኦፊሱ ኣትዩ ማፕታት ይገላበጥ። እንታይ እዩ ሕቱ? እዚ ኣውሎ ንፋስ፣ እዚ ደበሎ ካበይ መፅዩ? ካበይ መፅዩ? ብሰሜን ድዩ መፅዩ ወይስ ብካልእ መፅዩ? ይመራምር። ሰባት እኮ ይጠፉ ኣሎ። ሰባት እኮ ምርሒት ይደልዩ ኣሎ። እዚ ሕቶ ትክክለኛ ሕቶ ኣይኮነን። ዓሻ ሰብ እዩ። እታ ሳልሳይ ድማ ብሓጢኣት ተመሊኡ ዘሎ ሰብ ክመውት ንእሽተይ ተሪፍዎ ከሎ ንስሓ ኣትዩ ምስ ኣምላኽ ምዕራቕ ክግብኦ ከሎ ክፍኣት ካበይ መፅዩ? ይመራመር። በቃ ክፍኣት ካበይ መጺኡ? ክፍኣት ካበይ መጺኡ እንዳበለ ይመራመር። እዚኦም ሰለስተ ዓሻታት እዮም። እቲ ሕቶኦም ብኣግባቡ ኣይሓተትዎም። እቲ ኣብ መጨረሻ ግዜ ንሓቶ ነገር ጠቓሚ ዝኾነ ሕቶ ክኸውን ኣለዎ። ያዝልኝ። እዚኣቶም ሰለስተ ዓሻታት ክሓትዎ ዝግባእ ነይሩ። እንዳሞቱ ኣብ ቀረባ ከለዉ ቅድሚ ፍርዲ ምኻዶም ነይሩ። ብምንታይ ክድሕን ይግባእ? መድሃኒ እንታይ እዩ ኢሎም ክሓቱ ነይርዎም። ኣብቲ መጽሓፍ ቅዱስ ኬድና እንድሕር ርኢናዮ፣ ሓደ ምሳሌ ክህበኩም። ሎጥ ካብ ሶዶም ጎሞራ ክወጽእ ከሎ፣ ናቱ ሕቶ፣ እዋይ፣ ኣምላኽ ከመይ ገይሩ፣ ከመይ ዓይነት ሓዊ እዩ ዝሰደላ ዘሎ ኢሉ ክመራመር ኣይግብኦን እዩ። ውጻእ ክበሃል ከሎ ወጺኡ ምውጻእ እዩ ግዲኡ ነይሩ። ዘይወጽእ ነይሩ። ኣይ፣ ኣብኡ ተሪፉ፣ ኣምላኽ እንታይ ዓይነት ሓዊ እዩ ከምጽእ? ብምንታይ ዓይነት እዩ ከጠፍኣ ኢሉ ኣብኡ ኮፍ ኢሉ ኣይተረፈን። ግን ነቲ ጽዋዕ ተቐቢሉ ወጺኡ ማለት እዩ። ዓሻ ኣይኮነን ሎጥ። ብዚአን ምሳሌታት ጀሚረ ኣለኹ። እግዚኣብሔር ይባረኽ። ብደም፣ ብዘይ ምፍሳስ ደም እውን ስርየት የለን። ኣይ ብሓቂ፣ እዚ ሕቶ ሓድሽ ሕቶ ኣይኮነን። ኣብ ዕብራውያን ንረኽቦ ቃል ናይ ዕብራውያን ሰባት ጥራሕ ኣይኮነን፣ ናይ ኩልና እዩ። ናይ ኣሕዛብም እዩ፣ ንዓና እዩ፣ ናይ ኩሉ እዩ። ኣይሁድ ብሕጎም እቲ ናይ ጎይታ ዝሃቦም ነገር ንክትግብሩ ደም ክፈስስ ነይርዎ። ኣምላኽ ሕጊ ሂብዎም፣ ነቲ ሕጊ ዘጽንዖ ብምፍሳስ ደም እዩ። እንደገና ኣብ ኤደን ገነት እንድሕር ርኢና፣ ቅድሚኡ ማለት እዩ፣ ኣምላኽ ወዲቖም ዝነበሩ ሰባት በደበሎ እዩ ከዲንዎም። ደም ምፍሳስ እዚ ካብ ብሉይ ኪዳን ዝመጸ ናይ ኣምላኽ ኣሰራርሓ እዩ። እዚ ዘላለማዊ ዝኾነ ቃል እዩ። ኣብ መጽሓፍ ቅዱስ ኩሉ እንድሕር ርኢና፣ ደም ከይፈሰሰ ናይ ሓጢኣት ስርየት የለን። ናይ ግዲ፣ ናይ ቀድሞ ኪዳን ዝጸንዐ ብደም እዩ። ሓድሽም ኪዳን ድማ ዝጸንዕ ብደም እዩ። ኣረማውያን እንኳን ከይተረፉ ነዚ ኮፒ ገይሮም ቃል ኪዳን ከእትዉ ከለዉ ደም ኣፍሲሶም እዮም ቃል ኪዳን ዘእትዉ። ብጣዕሚ ትርጉም ስለ ዘለዎ ማለት እዩ። እቲ መንፈሳዊ ሓቂ ድማ ኣምላኽ ዝደንገገልና፣ ዝነገረና በቃ እዚ እዩ። እዚ መንፈሳዊ ሓቂ እዩ። ብዘይ ደም ምፍሳስ ስርየት የለን። እሞ እንታይ ማለት እዩ ደም ምፍሳስ? እንታይ ማለት እዩ? ሓደ ሓደ ግዜ ደም ክንብል ከለና፣ በቃ፣ ኣማኒ ዘይኮነ ሰብ ብጣዕሚ ክስተይ ይኸውን፣ ግር ይብሉ። ደም እንታይ? ደም እኮ ብጣዕሚ ክትሪኦም ከለኻ ዘውድቐካ፣ ፌንት ዝገብረካ ነገር እኮ እዩ ብጣዕሚ። እና እንታይ ኢኹም ብደም፣ ደም፣ ደም ትብሉ ይብሉ። ሓድሽ ኪዳን ብደም እዩ ጸኒዑ። እቲ ዝጸንዖ ደም ድማ ናይ ብሓቂ ብኣጉል እምነት ከይኮነ፣ እንደገና ድማ እቲ ደም ዘፍሰሶ መን ከም ዝኾነ ድማ ክርኢ ኣለና። ናይ ጎይታ ሓቂ ደም ንምንታይ መስለኩም ብጣዕሚ ሓይሊ ዘለዎ? ኣብቲ ደም ህይወት ስለ ዘሎ እዩ። ኣብ ጎይታ ኢየሱስ ናይ ሓድሽ ኪዳን ደም ዝሃበ ሙሉእ ሰብ ሙሉእ ኣምላኽ እዩ። እና እዚ ደም፣ እቲ ደም ኣይኮነን ንዓና ርክብ፣ እቲ ተገበረ ህይወት ምፍሳሱ፣ ናይ ኢየሱስ ክርስቶስ ህይወቱ ምሃቡ እዩ ንዓና ትርጉም ዝህበና። ኢየሱስ ነቲ ደም ኣፍሲሱ ህይወቱ ሂቡና። እዚ ህይወት ድማ ትርጉም ኣለዎ፣ ብጣዕሚ ትርጉም ኣለዎ። ዓብዪ ቃል ኪዳናት ብደም እዩ ዝኸውን፣ ናይ ብሉይ ኪዳን ናይ ሓድሽ ኪዳን። ሕጂ ከምዚ ተዛረብናዮ፣ እዚ ናይ ክርስትና ዶክትሪን እዩ፣ በቃ መሰረትና እዩ በቃ። ኣብቲ ደም፣ ኣብቲ መስዋዕቲ ህይወትን ሞትን ኢየሱስ ክርስቶስ ሂቡ እዩ ንዓና ዝዓደገና። በቃ ዓብዪ መስዋዕቲ እዩ ተገይሩ። እና ብዙሕ ሰባት ኣብቲ መስቀል ተሰቒሎም እዮም። እስራኤላውያን ብሮማውያን ብጣዕሚ ብዙሕ ብታሪክ ርኢና፣ ኣብ መጽሓፍ ቅዱስ ኣይተጻሓፈናን፣ ግን ብታሪክ ርኢና የሱስ ክርስቶስና እቶም ክልተ ሰባት ኣይኮኑ ናይ መጀመርያ ተሰቒሎም። ኣብኡ ብዙሕ ኣሽሓት ተሰቒሎም ኣብ ቅድሚኡ። እሞ እዚ ደም ፍሉይ ዝገብሮ እንታይ እዩ? እዚ ደም ፍሉይ ዝገብሮ ብነቢያት ብቅዱሳን መጽሓፍታት ተነጊሩና ዝነበረ ናይ እግዚኣብሔር ቃል እዩ። እዚ እዩ መድሃኒት ንኹሉ ዓለም ኢሉ ተነገረልና ስለ ዝኾነ እዩ ፍሉይ ዘበሎ። ኢየሱስ ክርስቶስ መሲሕ እዩ፣ መንጎኛ እዩ፣ ናይ እግዚኣብሔር ወዲ እዩ፣ እግዚኣብሔር ወልድ እዩ። እዚ ኩሉ እዩ ንናይ ክርስቶስ ሞት ፍሉይ ዘብሎ እምበር ብዙሕ ሰባት መይቶም ኣለዉ። እንደገና የሱስ ክመውት ከሎ ኣብ ጸጋምን የማንን ዝነበሩ ሰባት ነይሩ። ናታቶም ሞት ንዓና ምንም ኣይገብረልና። ንምንታይ? ከም የሱስ ፍሉያት ኣይነበሩም። የሱስ ጥራሕ እዩ ፍሉይ ዝነበረ። ናይ የሱስ ሞት ዝቕይር ሓይሊ ዘለዎ፣ ናይ ህይወት ዝቕይር፣ ስጋብ ሕጂ ሰባት ዝቕየሩሉ፣ ህይወቶም መንገዲ ዝረክብ፣ እዚ ደም ዝፈሰሰ ሓጢኣትና ዘስተሰርየልና፣ እንደገና እቲ ሕፍረትና ዘወገደሉ ደም እዩ። ብጣዕሚ ክቡር ዝኾነ ደም እዩ ናይ ኢየሱስ ክርስቶስ። ናይ ኢየሱስ ክርስቶስ ስቃይ ክንሪኦ ከለና ብጣዕሚ ብጣዕሚ ኣሰቃቂ እዩ። ኣላጊጾምሉ፣ ተፊኦምሉ፣ ብዘይ ፍትሓዊ ገሪፎሞ፣ ኣቑሲሎሞ፣ እሾኽ ኣኽሊል ጎንጊኖሞ፣ ኣብ ገጹ፣ ኣብ ሕቖ፣ ኣብ ኩሉ ደም ዘይፈሰ ቦታ የለን። ኣብ መስቀል ድማ ተሸንኪሩና። ስለምንታይ? ብዘይ ምፍሳስ ደም እውን ስርየት ሓጢኣት ስለ ዘየለ እዩ። ሰባት ይሓቱ፣ በቃ እዚ ጥራሕ እዩ መንገዲ? በቃ እዚ ጥራሕ እዩ መንገዲ? ኖ፣ እዚማ ፌር ኣይኮነን፣ ኣግባብ ኣይኮነን ይብሉ። እሞ ኣምላኽ ደንጊግዎ ኣሎ። እዚ ሓቂ ኣምላኽ እዩ፣ መለኮታዊ ዝኾነ ቃል እዩ። እሞ ኣምላኽ ዕሽሽ ክብል ኣይክእልን እዩ። ሓጢኣት ክኸፈል ኣለዎ። ናይ ብሓቂ ንሰባት እዚ ከይኣምኑ ናታቶም መድሓኒ በቃ ይነጽግዎ በቃ። ናይ ብሓቂ ሰባት ብዙሕ ምኽንያት የቕርቡ። እሞ ኣነ ብዙሕ እኮ ንሰብ ዘገልገልኩ ሰብ እየ። እቲ ቃል እንታይ ይብል? ብዘይ ምፍሳስ ደም ስርየት የለን። ኣነ ብዙሕ ናይ ሃይማኖት ስራሕ ሰርሐ፣ ናይ ጎይታ ነገር ሰርሐ። እቲ ቃል ንጹር እዩ። ብዘይ ምፍሳስ ደም ስርየት የለን፣ ሓጢኣት ኣይግበርን። ነፍሰይ ካህን ምስ ሞትኩ ካህን እኮ ጸልዮም ነፍሰይ ከምልሱልይ ይኽእሉ። ብዘይ ምፍሳስ ደም ስርየት ሓጢኣት የለን እዩ ዝብል። እሞ ካልእ ተስፋ ኣሎ? መጽሓፍ ቅዱስ ዝህበና ተስፋ ኣሎ? መጽሓፍ ቅዱስ ንጹር ንጹር እዩ። ነቲ ቃል ክንርእዮ ከለና ኣውንታዊን ኣሉታዊን ኣለዎ። እቲ ኣውንታዊ እንታይ ይብል? ብዘይ ምፍሳስ ደም ስርየት የለን። እዚ ኔጌቲቭ እዩ። በቃ ደም እንድሕር ዘይፈሰ ምንም ስርየት የለን። እዚ እቲ ቃል ቀጥታ እዩ። ምንም ኤክሰፕሽን ይበሃል ብእንግሊዝኛ። ምንም እንድሕር እዚ ገቢርካ እዚ ክኾነልካ እዩ ኣይብልን እዩ። በቃ ጽሩይ ዝኾነ ቃል እዩ። በቃ ብዘይ ምፍሳስ ደም ስርየት ሓጢኣት የለን። ኩሉ ነገር ክንሞክር፣ ኩሉ ነገር ክንጽዕር፣ ኩሉ ነገር ንኽእል፣ ዜርና ዜርና ኣብዚኣ ቃል ኢና ንመጽእ። እዚ ቃል ድማ ኣድማሳዊ እዩ። ንድኻታት ኣይብል፣ ንሓብታማት ኣይብል፣ ንምሁራት ኣይብል፣ ንዘይተማሃሩ ኣይብል፣ ንኹሉ ዘጠቓለለ በቃ። ኩሎም ነዚኣ ክኣምንዋ ኣለዎም። በቃ ማዕረ ዝገብር ወንጌል እዩ። ብጣዕሚ ዝገርም እኮ። እንደገና ድማ እዚ ቃል ዘላለማዊ እዩ። በቃ ግዜ ዘይግድቦ። ናይ ሎሚ 2000 ዓመት the same እዩ። ሕጅም ሓቂ እዩ። እንደገና ደግሞ ንወደፊቱም ሓቂ እዩ። በቃ እሞ እንታይ ኮይኑ እቲ መስዋዕቲ ምስ ተገበረ፣ እቲ መስዋዕቲ ምስ ተወደአ፣ ምስ ጎይታ ነፍሱ ምስ ሓለፈ፣ እግዚኣብሔር ኣብ በዚ መስዋዕቲ ተሓጒሱ። እዚ ብቑዕ እዩ። ሃሌሉያ። እቲ መረጋጋጺና ድማ ባዶ ዝኾነ መቃብር፣ ጎይታ ተንሲኡ ኣሎ። ናይ ብሓቂ። እቲ መቓብር ባዶ እዩ። ዕዳና ተኸፊሉ፣ ሓጢኣትና ተሰሪዙልና፣ ስርየትም ረኺብና ኣሎ። እዚ ዝገበረ ንሓጢኣተኛታት ከማይን ከማኹም ብባዕሉ ክጽድቕ ዝሞክር ሰብ ወይ ብሃይማኖት ክጽድቕ ዝፍትን ሰብ ኣይኮነን። እንድሕር ሓደ ሰብ መድሓኒት ዘየድልዮ እንድሕር ኮይኑ፣ መድሓኒት ኣየድልዮን እዩ። ከምቶም ዓሻታት እዩ ማለት እዩ። ግን መድሓኒት የድልየና ኢና ኢልና ብእምነት ተቐበልናዮ። እዚ ዓቢ መንፈሳዊ ሓቂ እዩ። ጎይታ ዓብዪ ነገር እዩ ገይሩልና። ብዚ ብተወደአ ስራሕ እምነትና ኣብኡ ክጸንዕ እዩ ዝደሊ። ብኻልእ መንገድ ነይሩ ተኾነ፣ ናይ ብሓቂ ጎይታ ምነገረና ነይሩ። ጎይታ ባዕሉ ከባድ ጽዋ ከም ዝኾነ ፈሊጡ፣ ካባይ ትሕለፍ ኢሉ ጸልዩ ነይሩ። ኖ፣ እዚኣ እያ መንገዲ፣ በቃ መንገዲ ሓደ እያ። ነዚ መንገዲ ምቕባል ንምንታይ ሰባት ይኸብዶም ኢልና ተሓሰብና፣ ናይ ብሓቂ እቲ እምነቶም ኣበይ ከም ዝኾነ ክምርምሩ ኣለዉ። እቲ እምነት ኣብ ትምህርቶም ክኸውን ይኽእል እዩ። ትምህርቶም ኣብ ስርሖም ክኸውን ይኽእል እዩ። እቲ እምነቶም ኣብ ካልእ ካልእ ዓይነታት ብቕዓታት፣ ኣብ ገንዘቦም ክኸውን ይኽእል እዩ። ኣብ ኩሉ ኩሉ ቦታ ተጸሚዱ ይኸውን። ሰይጣን ድማ ብጣዕሚ ብጣዕሚ እዚ ነገር ከይንገር ስለ ዘይደሊ፣ ንሰብ ብኩሉ ነገር ኣሲርዎ፣ ብሃይማኖት ኣሲርዎ፣ ብኩሉ ነገር ኣሲርዎ፣ ነዚኣ ሓቂ ከይፈልጥ እና እዚ መንፈሳዊ ሓቂ ኣይቅየርን እዩ። በቃ ብዘይ ምፍሳስ ደሙን ስርየት ሓጢኣት የለን። ኣብ ብሉይ ኪዳን ከም ዝነበረ እሱ ናይ ግዜያዊ ዝነበረ፣ ኩሉ ድማ ናብ ኢየሱስ ዝጥምት እዩ ዝነበረ። እዚ ሓድሽ ግን ብኢየሱስ ክርስቶስ ደም ሓንሳን ንኹሉ ሻዕ ማሕተም ተገይሩሉ ንዓና ምድሓን ኮይኑና። ናይ ብሓቂ በዚ ኩልኩም ደስ ክብለኩም ይግባእ እዩ። ብምድሓንኩም ደስ ክብለኩም ይግባእ። ሃሌሉያ። እንታይ እዩ ኣብ መጨረሻ ኮይኑ? ጎይታ እግዚኣብሔር ኣብ እቲ ቁጥዑ በሪዱ ኣዝሒልዎ። ሕጂ ኩልና ክርእየና ከሎ ኢየሱስ ብዝገበሮ ነገር ኣሚኑ ድዩ እዚ ሰብ? ብጣዕሚ ቀላል ይመስል ኣይኮነን? ብካልእ ነገር ምእማን ቀላል ኣይኮነን። ብጣዕሚ ቀላል ይመስል፣ ግን እምነት ኣብ ካልእ ነገር ምግባር ንገብሮ እኮ ኢና። ሕጂ እኮ ኮፍ ኢልኩም ዘለኹም እቲ ሴድያ ከም ዘይስበር ስለ ዝኣመንኩም እኮ ኮፍ ኢልኩም ዘለኹም። ናይ ብሓቂ እምነት እኮ ንገብሮ ኢና እኮ፣ ብኩሉ ነገር ንገብሮ ኢና። ኣብ ማንኪናና ክንኣቱ ከለና ማንኪና ከም ክትስእ ንፈልጥ ኢና። እቲ ጎማ ወዲቑ ንበይኑ ከም ዘይሽክርከር ንፈልጥ ኢና። በቃ እምነት እኮ ኩሉ ሻዕ እምነት ንወስድ ኢና። ግን ናይ ኣምላኽ ክኸውን ከሎ ግን ዝኾነ ዝሕዘና ነገር ኣሎ። በቃ እዚ ድማ ናይ ኣምላኽ ቃል ኣምላኽ እዩ። በቃ እዚ ሕያው ቃል ኣምላኽ እዩ። ካብ ጎይታ ትንፋስ ዝወፀ እዩ። እዚ ብምስትዕባል እንድሕር ተቐቢልናዮ ህይወት ክኾነልና እዩ። በቃ ስለዚ ብዘይ ምፍሳስ ደም ስርየት ሓጢኣት የለን። እዚ ስለ ዝኣመንና እዩ ንሕና ክርስትያናት ንበሃል። በቃ እምነትና ኣብ ክርስቶስ ኣብቲ ትወድእ ስራሕ ስለ ዝገበርና እሱ ተቐቢልና ኣሚንና ድሕና ኣለና። ናይ ብሓቂ ስጋ መጨረሻ ድሞ ጸኒዕና ምስ ኣምላኽ ምስ ጎይታ ተጣቢቕና ክንነብር ድማ ናይ ኣምላኽ ድሌት እዩ፣ ፍቓድ እዩ። ቅድሚ ምውዳይ እዚ ናትና ጥራይ ከይኮነስ ንሰብ ክንዛረብ ከም ዘለና ከተባብዓኩም ደሊ እየ። እዚ መንፈሳዊ ሓቂ ጎይታ ክንዛረቦ እዩ ዝደሊ፣ ንሰብ ክንነግር እዩ ዝደሊ። ናይ ብሓቂ ንሰብ ክትምስክርሉ እንድሕር ደሊኹም መጀመርያ ከተርእይዎ ዘለኩም መድሃኒት ከም ዘድልዮ እዩ ተርእይዎ። ሓጢኣተኛ ከም ዝኾነ፣ በሽተኛ ከም ዝኾነ ኢኹም ተርእይዎ። ካብኡ በሽተኛ ምስ ኾነ፣ ምስ ተረድኦ እዩ መድሃኒት ተቐርብሉ። ኣብ ሆስፒታልም ከምኡ እኮ እዩ። ኣብ ዶክተር ኣቲና እኮ ዶክተር መርሚሩ፣ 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 ብጣዕሚ ካብ ሙሉእ ጸጉርኻ ስጋ ሙሉእ ጥፍርኻ በሽተኛ ኢኻ። ኣያምነካኒ፣ ኣያምነካኒ፣ ኣያምነካኒ ክብል ይኽእል እዩ ሓደ ሰብ። ካብኡ ግን እቲ ራጅ ኣምፂኡ ይሄው ኢሉ እንድሕር ኣርእይዎ፣ ዋይ በሽተኛ እኮ እየ እሞ መድሃኒት እንታይ እዩ ኢሉ ክብል ማለት እዩ። ስለዚ ከምኡ ክንገብር ኣለና። ወንጌል ክንሰብክ ከለና ዘሊልና ኣብቲ መድሃኒት ኣይንእቶ። ሰብ እንታይ ከም ዘድልዮ ነገር ክንርእዮ ኣለና። በሽተኛ ከም ዝኾነ ክንነግሮ ኣለና። ሓደ ሰብ በሽተኛ እየ እንድሕር ኣሚኑ ወዲያውኑ እቲ ካልኣይ ስጉምቲ መድሃኒት ንገረኒ፣ መድሃኒት ሃበኒ እዩ ዝብል። ስለዚ መድሃኒት ደሞ ኢየሱስ ክርስቶስ ኣዳልዩልካ ኣሎ ኢልና እዚ መሰረት ክንነግር ኣለና። እግዚኣብሔር ይባረኽ። ናይ ብሓቂ እዚ ወንጌል ነፃ ዘውፅእ ወንጌል እዩ። ሓራ ዘውፅእ ወንጌል እዩ። ሓጢኣትና ዝስረይ ወንጌል እዩ። ኣብቲ ቀራንዮ ዘፈሰሰ ደም ናይ ብሓቂ ዝብለኩም ዘለዉ ሓይሊ ዘለዎ ናይ ጎይታ ኢየሱስ ደም እዩ። ስለዚ ብዚ በቃ ናይ ዓብዪ ነገር ከም ዘለኩም ክትፈልጡ ኣለኩም። ብጣዕሚ ክትዛረቡ ከለኹ ትዕባት ክህልወኩም ኣሎ። እቲ ወንጌል በዓሉ፣ እቲ መንፈስ ቅዱስ በዓሉ እዩ፣ እቲ ወንጌል ንሰብ ዝቕይሮ። ንሕና ምዝራብ ጥራሕ እዩ በቃ። ግን ኣምላኽ ድማ ኣእምሮ ስለ ዝሃበና ኣዘራረብናና መንገድና ክስታይ ብፍቕሪ ክንገብሮ ከለና፣ ክነሪኦም ከለና፣ ሓጢኣተኛ ከም ዝኾኑ ክንሪኦም ከለና፣ እዚ ወንጌል ቶሎ እዩ ዝርድኦም። እዚ ከላውኩም ኢለ ደልየ። እግዚኣብሔር ኣብዚሑ ኣብዚሑ ይባርኩም። ጎይታ ይባረኽ። ኣሜን።